سلام أحواتن أحاتن انقع نابزي مدب سلام مساهم لومي كم تلمود تراي زي كونس هيوتكم كغير زخل عميق منفساو غعزو كنجمرينا ازي نلومي حيزلكم قريبه زلخو صحف بزعباتي كلاتنا نفلطو ግን ከዓ ሚስጥሩ ብዝግባእ ዘይተረዳእናዮ መዝሙር 91 እዩ እዚ ትርጉም እዚ ንቡር ትርጉም ዘይኮነስ ናብ ውሽጢ ህይወትኩም ናብቲ ስውር ዓለምኩም ዘጠምት ምስትያት እዩ በሉ ሕጂ ኩሉ ነገር ገዲፍኩም ተመሲጥኩም ስምዑኒ ወይ ድማ ኣስተውዕሉኒ ኣስተውዕል ክሳብ ሎሚ እትጽልዮ ዝነበርኻ ጸሎት ስለምንታይ መልስ ዝሰኣነ ይመስለካ እቲ ትደልዮ ዘለኻ ሓገዝን ዕቑባን ኣብ ሰማይ ወይ ከዓ ካብ ሰባት ዝመጽእ ይመስለካ ይኸውን ግን ምስጢሩ ካልእ እዩ ሎሚ ነቲ ንኣሽሓት ዓመታት ተዓጽዩ ዝነበረ ደገ ምስጢር መዝሙር 91 ክንኸፍቶ ኢና ድሕሪ እዚ ቪድዮ እዚ ጸሎትካን ኣረኣእያኻን ንሓዋሩ ክቕይሮ እዩ መዝሙር 91 ኣብ መጽሓፍ ቅዱስ ካብ ዘለዉ ምዕራፋት እቲ ኣዝዩ ፍሉጥን ሓያልን እዩ መብዛሕትና ኣብ ክሳድና ንኣስሮ ኣብ መኪናና ንልጥፎ ወይ ከዓ ኣብ መንደቕ ቤትና ንሰቕሎ ግን ሓቲትካ ትፈልጥ ዶ እዚ ምዕራፍ እዚ ስለምንታይ እዩ ክንዲ ዝሓይል ዘለዎ ብዙሓት ሰባት ነዚ መዝሙር እዚ ከም መስመያ ወይ ድማ ከም ድግምቲ እዮም ዝጥቀሙሉ ግን ሓቁ ካልእ እዩ እዚ መዝሙር እዚ ምስጢራዊ ኮድ እዩ ከምቲ ካልኦት ክፍሊ መጽሓፍ ቅዱስ እዚ ምዕራፍ እዚ እውን ብግቡእ ካብ ዘይተረድኡና ነገራት ሓደ እዩ ስለምንታይ ምክንያቱ ብቃላት ጥራይ ስለንሪኦ እዩ ሎሚ ግን ናብቲ መንፈሳዊ ትርጉሙ ክንወርድ ኢና ቃላት ጥራይ ዘይኮነስ እቲ ኣብ ድሕሪ ቃላት ዘሎ ሓይሊ ክንርዳእ ክንፍትን ኢና ቅድሚ ናብቲ ጥቕስታት ምእታውና ሓደ ሕቶ ክሓተኩም ጸሎት ማለት እንታይ ማለት እዩ መብዛሕትና ጸሎት ማለት ምስ ፈጣሪ ምዝርራብ ጥራይ ይመስለና እግዚአብሔር ሃበኒ እግዚአብሔር ባርኸኒ ምባል ጥራይ ይመስለና ግን ሚስጥሩ ካብዚ ንላዕሊ እዩ ጸሎት ማለት ብዛዕባ ፈጣሪ ምሕሳብ ማለት እዩ ክትሓስብ ከለኻ ክትጽልይ ከለኻ ካብ መጽሓፍ ቅዱስ ሓደ ጥቕስ ኣልዒልካ ትርጉም እንታይ ይኸውን ኢልካ ክትምርምርን ክትሓስብን ክትጅምር ከለኻ እዩ ጸሎት ማለት ኣይፈለጥኻን እምበር ክትጽልይ ከለኻ ንፈጣሪ ክትፈልጦ ትደሊ ስለ ዘለኻ እቲ ኣዝዩ ውጽኢታዊ ዝበሃል ጸሎት ከዓ እዚ እዩ ጽቡቕ እሞ ሕጂ ናብቲ ቀዳማይ ጥቕሲ ንእቶ ኣብ ትሕቲ ጽላል እቲ ልዑል ዝሓድር ኣብ ትሕቲ ጽላል እቲ ኩሉ ዝኽእል ኣምላኽ ይነብር እስከ ኣስተውዕሉ እዚ ልዑል መጸግዕ ዝበሃል ዘሎ ቦታ ኣበይ እዩ ኣብ ሰማይ ኣብ ርሑቕ ደብሪ ኣይኮነን እቲ ልዑል ዝበሃል ንዓኻ እዩ ናይ ውሽጥኻ ንቕሓት ሕልና እዩ ኣብ ውሽጢ ነፍሲ ወከፍና ሓደ ልዑል መንነት ኣሎ ንሱ ከዓ እቲ ምስ ፈጣሪ ዝተሓሓዘና ኸፋልና እዩ ብሳይነሳዊ መንገዲ ክንሪኦ ከለና ድማ እዚ ልዑል መጸግዕ ዝበሃል እቲ ዝለዓለ ንቕሓትካ እዩ እቲ ሰብ ዝሰርሖ ዓብዪ ስሕተት ነዚ ቦታ እዚ ካብ ነፍሲ ወከፍና ወፃኢ ገይሩ ብምርኣዩ እዩ ኣብ ባሕሪ ማዕዶ ኣሎ ኣብ ሰማያት ኣሎ ኢልና ንሓስብ እዚ ስሕተት እዚ ከዓ እዩ ነቲ ጸሎትና ከም ዘይስማዕ ዝገብሮ እቲ ምስጢራዊ ቦታ ኣብ ውሽጥኻ እዩ ዘሎ ምስ ውሽጥኻ ክትተሓሓዝ ከለኻ ኣብቲ ልዑል መጸግዕኻ ኣለኻ ማለት እዩ ብዙሕ ግዜ ጸገም ክመጸና ከሎ ንርዕድ ፍርሒ ይውሕጠና ኣብቲ ግዜ እቲ እንታይ ንገብር ናብዚ መዝሙር እዚ ንመጽእ ግን እቲ ምስጢር ኣብቲ ግዜ ፍርሒ ጥራይ ምርኣይ ዘይኮነስ ብኸመይ ትሪኦ እዩ እቲ ኣምላኸይ መጸግዕየይን ዕርደይን እዩ ብኡ ይኣምን ኣለኹ ዝብል ቃል ንውሽጣዊ ሓይልኻ እዩ ዝምልከት እግዚኣብሔር ካባኻ ወፃእ ዘሎ ሓይሊ ኣይኮነን ወንድማ ኣብ ካልእ ዘሎ ሓይሊ ኣይኮነን ኣብ ውሽጥኻ ዘሎ ሓይሊ እዩ ነዚ ክትፈልጦ ከለኻ እውነት ወይ ድማ ሓቂ ከም ዋልታ ክትኸበካ ትጅምር ኣስተውዕሉ ፍልጠት ኣብ ክልተ ይምቀል ሓደ ናይ ኣእምሮ ፍልጠት እዩ እዚ መጽሓፍ ስለ ዘንበብካ ጥራይ እትፈልጦ እዩ እቲ ካልኣይ ግን ናይ ልቢ ፍልጠት እዩ ሓደ ነገር ብልብኻ ክትፈልጦ ከለኻ ንሱ ሓይሊ ይኾነካ እቲ መዝሙር ዝብሎ ዘሎ ከዓ ነዚ እዩ ንፈጣሪ ኣብ ውሽጥኻ ክትረኽቦ ከለኻ
ንሱ ናይ ሓቂ መጸጊዕኻ ይኸውን ካብ ግርማ ለይቲ ካብቲ ብመዓልቲ ዝውር ፍላጻ ኣይክትፈርሕን ኢኻ ይብል ለይቲ ማለት እንታይ ማለት እዩ ጸልማት ጥራይ ማለት ድዩ ኣይኮነን ለይቲ ማለት እቲ ንሕና ዘይንፈልጦ ኣብ ውሽጢ ትሕቲ ንቕሓትና ተሓቢ ዘሎ ጸገማት ማለት እዩ ንሕና ብንቕሓትና ንነብር ግን ብዙሕ ግዜ ዘይንፈልጦም ፍርሕታትን ጸገማትን ኣብ ውሽጥና ተቐቢሮም ኣለዉ እቶም ዘይተጸበናዮም ጸገማት ዝመጹ ካብዚ እዮም ንኣብነት ብዘይተጸበናዮ ግዜ ሕማም ክመጽእ ይኽእል ወይ ኣብ ስራሕና ውድቀት ከጋጥመና ይኽእል እዚ እዩ እቲ ፍርሒ ለይቲ ግን ኣብቲ ልዑል መጸጊዒ ወይ ድማ ውሽጣዊ ንቕሓትካ እንተተጸጊዕኻ ካብዚ ኩሉ ትድሕን ከመይ ጌርኻ ነቲ ጸገምኻ በዓልኻ ክትገጥሞ ስለ ዘይትፍትን ነቲ ኣብ ውሽጥኻ ዘሎ ናይ ፈጣሪ ሓይሊ ስለ እትጥቀመሉ እዩ ግን ኣብቲ ልዑል መጸጊዒ ወይ ድማ ውሽጣዊ ንቕሓትካ እንተተጸጊዕኻ ካብዚ ኩሉ ትድሕን ከመይ ጌርኻ ነቲ ጸገም በዓልኻ ክትገጥሞ ስለ ዘይትፍትን ነቲ ኣብ ውሽጥኻ ዘሎ ናይ ፈጣሪ ሓይሊ ስለ እትጥቀመሉ ንሱ ባዕሉ እዩ ዝዋገአልኻ ኣብ መወዳእታ ሓደ ዓብዪ ነገር ክትፈልጥዎ ዝግበአኩም ኣሎ ፈጣሪ ንዓና ነፃ ፈቓድ ሂቡና እዩ እዚ ነፃ ፈቓድ እዚ ከዓ እዩ ነቲ መለኮታዊ ሓይልና ክንፈርሕ ክንመርጽ ንኽእል ወይ ከዓ ክንኣምን ክንመርጽ ንኽእል ብናይ ገዛእ ርእስኻ ሓይሊ ክትቃለስ ክትመርጽ ትኽእል ወይ ከዓ ናብቲ ኣብ ውሽጥኻ ዘሎ ልዑል ሓይሊ ክትጽጋዕ ትኽእል እቲ ምርጫ ናትካ እዩ ጸገም ክመጸካ ከሎ በይነ እየ ኢልካ እንተሓሲብካ ክትወድቕ ትኽእል ኢኻ ምክንያቱም ሰብ ድኹም እዩ ግን እቲ ልዑል መጸጊዒ እየ እዩ ኢልካ እንተ ኣሚንካ ካብ ፈተናታት ክትወፅእ ኢኻ ነዚ ኸኣ እዩ እቲ ምስጢር ዕቑባ ዝኾነና ዘሎ ኣሕዋተይ እምበኣር ሎሚ መዝሙር 91 ከተንብብዎ ከለኹም ከምቲ ናይ ቀደም ጥራይ ኣይተንብብዎ ነቲ ኣብ ውሽጥኹም ዘሎ ሓይሊ እናሓሰብኹም ኣንብብዎ እቲ መጸጊዒ ኣብ ሰማይ ዘይኮነስ ኣብ ውሽጥኹም ከም ዘሎ ኣስተውዕሉ ንቕሓትኩም ክቕየር ከሎ ህይወትኩም ክቕየር እዩ ፍርሒ ክጠፍእ እዩ ዓወት ከዓ ክመጽእ እዩ እዚ ትንተና እዚ ገና መጀመርታ እዩ እቲ ዝተረፈና ክፋል ናይዚ መዝሙር ኣብ ዝቐጽል ቪድዮ ብሰፊሑ ክንሪኦ ኢና ሰብስክራይብ ብምግባር ኣይትረስዑ ክሳብ ሽዑ ሰናይ ቀነ ፈጣሪ ምስ ኩላትና ይኹን